ኣብ ዞባ ደቡብ ጽላት ሕርሻ ንምድንፋዕ ኣብ 2013 ብ104 ሚልዮን ናቕፋ ዝተፈላለዩ ልምዓታዊ መደባት ከም እተሰላሰሉ ጨንፈር ሚኒስትሪ ሕርሻ እቲ ዞባ ብዘካየዶ ዓመታዊ ገምጋማዊ ገሊጹ። ኣብቲ ብ20 ታሕሳስ ዝተኻየደ ገምጋም ሓላፊ ጨንፈር ሚኒስትሪ ሕርሻ ዞባ ደቡብ ዶክተር ዑቕባዝጊ ክፍለ ኣብ ዘቕረቦ ጸብጻብ፣ ኣብ 2013 ምውዳድ ነጠብጠባዊ መስኖ፣ ምህናጽ መእለዪ ወሓይዝ፣ ምምድማድ መሬት፣ ምፍዋስ ማይ ኩዖታት፣ ምግራብን ምስፋሕ ሓምላይ መሬት እንስሳን ዘጠቓለለ ዓበይቲ መደባት ሕርሻዊ ልምዓት ከም እተሳለጠ ብምሕባር፣ ብሰንኪ ዝነበረ ድኹም ክራማት ግና ከምቲ ትጽቢት ዝተገብረሉ ምህርቲ ክርከብ ከም ዘይተኻእለ ኣብሪሁ። ፍርያት ጸባ ከምኡውን ኣሕምልትን ፍረታትን ኣብቲ ዞባ ኣተኩሮ ተዋሂቡ ካብ ዝስርሓሉ ምዃኑ ጠቒሱ ድማ፣ ኣብዚ ዓመት እዚ ኣብ ቀረብ ጸባ ኣስታት 18 ሚልዮን ሊትሮ፣ መዓር እውን ልዕሊ 83 ሽሕ ኪሎ እቶት ከም እተረኽበ ብምብራህ፣ ኣብ ጽላት እዚ ከዋፍሩ ናይ ዝደልዩ ዜጋታት ቁጽሪ ይዛይድ ብምህላዉ፣ ኣብ መጻኢ እቶታውነት ክዓቢ ትጽቢት ከም ዝግበር ኣነጺሩ። ሕጽረት መድሃኒት ካብ ጉሉሓት ጸገማት ምንባሩ ዘመልከተ ዶክተር ዑቕባዝጊ፣ ብፍላይ ኣብ ኮሚደረ ዝተራእየ ሕማማት ንምህርቲ ዝሃሰየ ብምንባሩ፣ ኣብ መጻኢ ፍታሕ ከም ዝድለዮ ኣስሚሩሉ። ሚኒስተር ሕርሻ ኣቶ ኣረፋይነ በርሀ ኣብ ዘስምዖ ቃል፣ ጽላት ሕርሻ ንምድንፋዕ ብቐዳምነት ሓመድን ማይን ናይ ምዕቃብ ስርሓት ክሕይል ብምዝኽኻር፣ ዑደት ኣዝርእቲ ኣብ ምፍዋስ ባልዓትን ምኽዕባት እቶታውነት ልዑል ኣስተዋጽኦ ስለ ዘለዎ፣ ኣብ መጻኢ ብዝለዓለ ክድፍኣሉ ኣተሓሳሲቡ። ኣመሓዳሪ ዞባ ደቡብ ኣቶ ኤፍሬም ገብረክርስቶስ ብወገኑ፣ ኣብቲ ዞባ ምህርቲ ሕርሻ ንምዕባይ ዝውጠኑ መደባትን ዝካየዱ ስርሓትን ንምዕዋት፣ ኩሉ ኣካል ሕብረተሰብ ብተዓጻጻፊ ክዋሳእ ኣተሓሳሲቡ።